سلامتنا هبلنا فتواتنا كبراتن بيت سبب تقرأي برودكاست سيرفيس نعلة سوني إسرانا شمونتن مقابيت كلتاشون عسر شمونتن عم تمرت ستواردو حدشتي وانا وزينات تحيزنا لكم قريبنا لنا حبراوت عنحتكم سراكهم ببعدام نابزر زراتم تسقاقرنا بزعواتنا بالدسابة زمرحة جنرال تادس ورد توساخ مبرهي تواهيبو اللهم اتمبرهي بزي وقعوي وهابي قالوا بيلو تواهيبوهم بخالي حبريتاب كتما شرارو حدش تاريخ كمزقاوي علوم زي لبي بوليتكينياتات زيكونس لبي هزبتات زمنيو يقبر زبال على التانفيستان نفلم اوان بمنقستي بغد تافنو تغالي حلو بزرزر كندهسسينا زخبركن عديتات تقراي بحقي إذا قلت دلو بقلتاتن حساباتن عبزي زبقى حنا ويتانا متهينا زقابير أباخ بعلم مسقون يبتحيو آمين سلام من تليو كل الله سلام من تليو كل الله بتحيو قازالو بتحينا يالو بتدقف الله نحنا حدا أكال حدا أمثال وليدنا تواليدنا مكال مسنقلينا بوليتكينيا كيدان آمنه نورار تايلتاس آميدون بقداي معراب تقراي تبع ملغت محلالفون أبا معراب تقراي سلست عبيت حدش ركستات ترايم اللهم وغالي زينا أمريكا بمريض على ودي غزنا مرة بايلت نبدحان زوج أوتو قلبتن لعلى 386 مليون دولار حابتن نبزحات زقرنا مخوين غزيلو لا نزيعتمون قالوا تقدست معبالتاتن حيزنا لنا مسانات انحوم بقدامنت بوليتكينيا كيدان آمنه نورار تحيلتات آميدون بقداي معراب تقراي تبع ملغت محلالفون أبا معراب تقراي سلست عبيت حدش ركستات ترايم اللهم أبزي بإيتيو فورم طرح كساب حزي هستات كلتا شح سبات ريمو زلون هيك الطافن وزغربة بوليتكينيا كيدان آمنه أبتقدو عن دارقاتشو استرخبلو مدرخ أبزي محلالفو ملغتين قدو بقداي معراب تقراي زفتمو تاريخاو تلمث نهزب كل الأمحار معرخ ندي واقع كخفل كم زقورو تزارب اللهم بوليتكينيا كيدان آمنه ناي معراب تقراي أجندا كم ناي أمحارا غيرهم زتوارو حيلتات ناي بعدوين حيلتات الوخ وزحازو أبا قدمن هزب أمحارا نوكلينا زبلو القسبات زوالدو نهزب تقراي طرح زيكونس نهزب أمحارا ونكبيرو واقع زغفل زل أجندا مخانا نزيروم بوليتكينيا كيدانا قوقع أجندا والقايت نهزب أمحارا معخانات كندي واقع كم زغفلهم كقلت انكالو هنا تعدي سابة آكاب إدام حاران حوارك توت زقابران نايورميا مخانا بواقع زرقاقت أدحرسو سعمتات السماحيشة قبل مغط حكي أو قمت بمتاو هزبام حرب سنكل هيك آنو زمت وقوقو حتو والقايت أبزوان كابتا من ناقسيت زنبرت عدي سامان كالوت كبابتاتن كنك المخنيات كم زغونا ياردو زلام والقايت قداي يتقرا حزب እንደምታውቁት ብዙ ህዝብ ተፈናቅሎበታል ብዙ ህዝብ ህይወትን አጥቷል ነገር ግን የትግራይ ህዝብ ብቻ አይደለም የተጎዳው ወልቃይት ለአማራ ህዝብም የአማራ ህዝብ ለማጥፋት የመጣ አጀንዳ ነው ወልቃይት ለአማራ ህዝብ መጀመሪያ ከወንድሙ ከትግራይ ህዝብ ጋር አጣላው ከአዲስ አበባ ነቀለው 4 ኪሎ ቤተ መንግስትን አሳጣው ቤንሻንጉል አሳጣው ከኦሮሚያ ክልል አስጠረበው ስለዚህ በዚህ የውጭ ኃይሎች አጀንዳ እኛ እርስ በርሳችን ተጫርሰናል ብዙ ጉዳት ደርሷል ወንድም ኪዳነ ያጠቃለልክ እሺ እናም መንቃት አለብን የሚል እምነት አለ አንዳንድ ልዩነቶች እንዳሉ ይታወቃል እነዚህ ልዩነቶቻችን ደግሞ ከህልውና ፊት ሲታዩ ትርጉም የላቸውም ኢምንት ናቸው ትርጉም የላቸውም كالي معبالتات معراب أب كتما برخت ودي بام زنور ملشاتات معراب تبتينهم تبهايلهم عطوقات اسم اللاش كوميتيون بقلتي عين وفرن زبل تعامل على اللهم تمالين أبك أفتا وفر استبها العطوقات ما هي انقلبن حتيتهم كن لخلكم ينزل ملستوا هيبوهم تكبر ويكون نستيعبو دفاع قريفهم للنابز مزوة تبتينهم اللو تملست بهايلمون انت لهم براتكم مساد بمال أغبي طميام مس مكلاكي أخوينهم أنصار تديفن فانن كواقو ودليتن علاماني واللومن مكلاكي ونتخون بوقن سنسن سلزبله ويان انت مزيو تتعميرنا كنواقو من نازبل زربا أيابلوان مسفان يخون مستديف كنقاج عبل نانزبل هم مبزحتي عطو معرابلو حيل ميزان بيو مبزحتيو نعانات زبايم بقبن زتلقى عطوقات دماز مزيمت أكساب مجرشا كنواقا ينازبلو آلو زبلت أبزاب غازينا مدهاني قداي نابحقاو مريتنا كامتاو زقد بأنا حايلي آي كلن كبلا غنزي بلام غازيتا ريبورتر بوغانو وتادرات إرتراز مسلو أو حمورالو كبل زبزي بلام كونغو جامان وتادراو كدان شعبيان زلبسو سراويت أبرخاتات معراب تقراي بصفحين كساسو كم زلو قالجوان ورحاو متسيت ريبورتر إنجليزية حابز حزي حطاو بزعوا معراب تقراي صفحة زبزاو تيلام كم ذكر قدم سمونات حال غازيتنيا ريبورتر أو كتم حمورة نمعالتات تاثيرو دحر مزنح تفتحهم زي دحر مفتاحت غازيتنيا سزرقح زبزاو وابلا سراوت شعبية أبز تفلالي بوتاتات زوا معراب تقراي بستفلالي من قدين كساسو كم زنور زبزاوم وتادرات شعبية بستفلالي من قد من كساس انتا مالت مخانوت زبزاب بنوتراي غالت زنزلو
وهل حبريتا أمريكا بمريت صلاي ودغ زنوره بايلت نمدحان زوجته قلبتن لعل 386 مليون دولار حابتن بوزحات زقرم خوينا غزيلولام زناي هوليوود أكشن فيلمي أيكونن أوش 48 ساعات أبا أكرانات إيران استفتم حقنيان لبزنتلتن زانتايم أمريكان إسرائيلن أنصار إيران زولعو كينات مبل 37 معلتو دحرتي أب كلتشن سلستن استفتم ورار عراق ندحار نفاريتو أمريكا كتودق زن فلماواني إيران نتي أمريكا وتدر بهوتن محزي قلبت أمنيلن نت أمريكاوي أبرار زمارة خدمة $16 شلمات كتم مخان حبيران من قصاو تلفزيون إيران بترقاقام مثل نايتا زورات نفاريت بمراي حزبنا تي بايلت كهادنو تمحزينو ازدرح زيكونا عبدواهي معراب إيران نابزركوا أخرانات كوه جوليانن بوير أحمدن زركاو سبق ساقم كي تعرفوا نتي منقست زغروت أو عطابلهم نتي أمريكاوي نملاش تبنجوب تعنقيتهم توافي رميام إيران نتوتادر بهوت نتتحزون إيرا أمريكا بالعلقزات أن تفتمو زل غزالو تدرامت قاسي عبي بوليتكاو عاوتن نزته حيال تحجة مخونا نيروم بانزارون أمريكان بريزيدنت دونالد ترامبن زوار رودقات مخونا نيرو أمريكان نيغزار ساوتادر كابيت زلاي كتدحن زقور تزعر زدن غي نيرو بريزيدنت ترامب سنبت نقاب زرقو حمقلتزي نتمدحان هيوت حاد كابتوم أب تاريخ أمريكا أزيوم دفاراتن زي تلمدون كبل قليتوام اتي بريزيدنت نتي سرحيت كقلتزون كله زي تبعو تادر أب كل مريت زلاي أب حدرقنيا أخرانات بصلاتنا يهدن نيرو ساعتات نحلف بزخار قطر صلاتي تقعوا نيرو نحنا قلنا 24 ساعات مكتالنا قبرنا له سلزنا برنا نبينو أي نبرا نيلوم التسرحيت قال لي نورن بايلت نوصاب استقبر سرحيت أبتو تابزنا إيران سوراوي حلوتين أمريكا فوليات حيلتاتن نمتقع برتوعنا يتخسلو والتغير أبتو أفريقيا لتنا أمريكا نمقعزيان فرتي بتكنيكا وتقام أمريت إيران كيين كساسة تعقيتا نيران نسيعبو سلسة وسختين فرتين أبتو تاب متاون كل متدرات كوتو تخيلهم እተን መንቀሳቀስ የካላ ነፈርቲ ኣብ ኢራን ከይወድቃ በወታደራት ዴልታ ፎርስ ኣቢለን ከዓንዋን ካብ ጥቕሚ ወፃኢ ክኾናን ተገይሩ ብተወሳኺ ሰራዊት ኢራን ኣብቲ ቦታ ከይበፅሕ ንምክልካል ቁልፍ መንገድታት ብናይ ኣየር ድብዳብ ብምውቃዖም ብርቱዕ ናይ ትራፊክ ጭንቀት ተፈጢሩ ነይሩ ብተመሳሳሊ ነቲ ፓይለት ንምድሓን ኣብ ዝተገበረ ስርሒት መራኸቢ ብዙሃን ኢራን ሓንቲ ናይ ኣሜሪካ C-130 ሓጋዚት ነፋሪት ወቂዕን ከም ዘውድቓ ገሊፀን ኣለዋ ኣሜሪካውያን ነቲ ናይ ለይቲ ፀልማት ተጠቒሞም ሓራ ከውፅዎ እኳ እንትፈተኑ እቲ ምልውዋጥ ተኽሲ ተናዊሑ ነቲ ስርሒት ናብ ፍርቂ መዓልቲ ጎቲቱ زيادة حدقين يادما غيروا أمريكا ونتنا إيران علشان مفشال مجمرتان نتي وتادر رخبية بمالنا حسوت حبريتان كي ترفت طيمة أمريكا ونا موداتان خبيد مجموعة توصي حليفهم نتوتادر كوز وخيلهم توتادر قرب قوسي لكوانتنا وربي والتاريفية زين 24 ساعة زغزال الدراما زمسل فتزام استفتزما موداتا ورحلكاتي تجمران قتلت العلوى مرح إيران آيات الله حالي كامينة يسترعيل كوينات كاب جمرت حيزو زلعلو دري أو زرعيل زلوانيوم إتا أبيران توقع زودغت F-15 أبراريتات كابي ديران مدحان أمريكا زكايرتون أي مدلاين مدحان تلوخو بطالله وتدراوي نورت بزحة كسارة 386 مليون دولار ربيلو كم زوتحة تقليت أولام أبتي أوبريشنز عنو وتدراوي نورتات زرزر واقع زسعبيهم F-15 أي كوينات جت واقعو 200 مليون دولار حدا A-10 تندربولت قلته واقعو 18.8 مليون دولار كلتا C-130 هيراكلس واقعو كاب 150 كساب كلتا 200 مليون دولار حدا MH6 ليتل بيرد واقعو 7.5 مليون دولار كلتا MQ9 ريبر درون تغلالا واقعو كاب 30 كساب 6 مليون دولار زيوم أبلع التزرزيروم زلو نتوم بايلتات نمركاو تباهيلو زعانو وتدراو نورتات خوينوم نتوم بايلتات نمدحانا بستقورة من قصاص بطغلالا لعل 386 مليون دولار وزا خوينو لام أبزغنات لعل 15 سوات كموتون كلو لعل 26 500 سوات مغوسيلام مدحانة وتادر بريزيدنت ترامب أبلع الإيران زحاسو زغون يخون وتدراو استراتيجي بزي زغون يخون مروح كوينات بناتنت متقوار من قد غفيتو اللام تنتنتي بوليتيكا أتو در أمريكا بهوت انتزمارخ نيرو تخوينات كاليتوريو كحزي خال نيرو يبلوان بحفشاز بتصامة أمريكان حدو تادر كامن غاقات العالم مدحان كساو كندي صعرتو قبر كم زلازر كاون كلا بتخالي وقند مهنة تدرو عيزغون زباو كينات زيادة آقديد والله كبرن واقان زيغات أمريكا بزملكت كاب تخواو حاليفو أب تقراين إثيوبيان إيرترانون زلزرار بزلو خوينو نحنا كاب كالوت انتاين مهارز بالحتة ونالعيلو أبز سمعنا يزلنا زينا أمريكان حد أب تسألاي مريت ودعو زنوارا بايلت نمدحان زوجو تقلبتن هافتن
ንብዙሓት ዘገረመ እዩ እዚ ፍጻመ እዚ ሓደ ዓብይ ምልክት የመሓላልፍ ሓደ ዜጋ ካብ ዝኾነ ፖለቲካዊ ወይ ቁጠባዊ ረብሓን ላዕሊ ዋጋ ከም ዘለዎ ነዚ ምስ ናይ ዓድናን ከባቢናን መራሕቲ ኣነጻጺርና ክንሪኦ ከለና ዝሕዝን ሓቅታት ንዕዛብ ተሓታትነት ዝምልከት ኣብ ምዕራባውያን ሃገራት ሓደ ዜጋን ተጠፊኡ ወይ ሓደጋን ተጋጢምዎ መራሕቲ ሃገር ክሳብ ዝርከብ ለይትን መዓልትን ይጽዕሩ ኣብ ዓድና ግን ህይወት ዜጋታት ከም ተራ ቁጽሪ ጥራሕ ክረአ ይስተውዓል እዮም ክብሪ ወታደር እቶም ንሃገር ክብሉ ህይወቶም ዝህቡ መናእስያት ኣብ ኣሜሪካ ዝወሃቦም ክብሪ ክንዲ ሰማዩ ኣብ ዓድና ግን መራሕትን ውልቃዊ ስልጣኖም ክብሉ ንመናእስያት ከም ክርቢትን መወልዒ ሓዊ ይጥቀምሎም መሰል ምንባር ዜጋታት መንግስቲ ቀንዲ ዕላምኡን ዜጋታቱ ጸጥታን ድሕነትን ምርግጋጽ እዮም ዜጋ ኣብ ሃገሩ ክበር ኣብ ወጻኢ ድማ ድሕነቱ ክሕሎ ግቡእ እዮም ንሕና ከም ዓዝዩ ህይወት ዜጋ ካብ ስልጣን ላዕሊ ዝኽበረሉ ግዜ ንሪኤሉ መራሕቲ ክቕየሩ ይኽእሉ እዮም ሃገር ግን ብዜጋታት ኣያትቐውም ስለዚ ንዜጋታትና ክብርን ዋጋን ዝህብ ስርዓት ክንሃንጽ ናይ ኩልና ሓላፍነት እዩ ሓቀኛ ሓርነት ዘረጋገጽ ህይወት ሕድሕድ ዜጋ ክብሪ ክረክብ ከሎ ጥራሕ እዮም ብዛዕባ ክብሪ ዜጋ ፍትሒ ሰላም ሓላፍነት መራሕቲ ካብ ምዕራብ ዓለም ክንመሃር ይግባእ ዝብል ሓሳብ ክለዓል ምክንያት ኮይኑላ ኣሜሪካ ገንዘባ ጥራሕ እንተይኮነ ሰብኣውን ብጣዕሚ ክባር ንሃገርካ እንተገልጊልካያ ንሳውን ኩሉ ነገራት ጌራ ናብ ቤትካ ክትምልሰካ ዝብል ቃል ኪዳን ኣለዎም ዋላ ሓደ ሰብ ድሕሪት ኣይንገድፎን ዝብል ቃል እውን ዳርጋ መዝሙሮም እዮም በአንጻሩ ግን ኣብ ዓድና ዝተለመደ ዝተኸፈለ ህይወት ሰብ ይከፈል ዘን ብሬንን ድሽቃን ካብ ኢደ ጸላይ ከነምፀነልና ዝብል ጭርሖ ማዕረኽ እንደይ ንህይወት ደቂ ሰባት ዘለዎ ራያ ዳግማይ ክፍተሽ ከም ዘለዎ ዘመላኽት ኮይኑላ እዚ ትጽቡቕ ገጽ ናይ ኣሜሪካ ኮይኑ ወራር ትራምፕ ኣብ ልዕሊ ኢራን ግን ዝፈሸለ ምዃኑን ሓያልነት ኢራን ዘጉልሐ ምዃኑን ድማ በቲ ካልእ ገጽ ይነገረሎ ዓላማታት ወራር ትራምፕ ኣብ ኢራን ለውጢ ስርዓት ንምምጻእ ነይሩ ኣይተዓወተን ናይ ኢራን ኒኩለር መደበራት ንምዕናው ነይሩ ይተዓወተን መራሕታ ብምቕታል ንህዝቢ ብዘይ መራሒ ንምትራፍ ነይሩ ኣይተዓወተን ህዝባዊ ዕግርግር ንምልዓል ነይሩ ኣይተዓወተን ቁጠባዊ ዓቕማ ዜሮ ንምግባር ነይሩ ኣይተዓወተን መሰረተ ልምዓታ ንምዕናው ነይሩ ኣይተዓወተን ዓቕማ ኣጽዋር ውግእ ኢራን ንምፍርካሽ ነይሩ ኣይተዓወተን ወሽመጥ ሆርሙዝ ብሓይል ንምኽፋት ነይሩ ክሳብ ሎሚ ይተዓወተን ዘሎ ንብሙሉእ ዓለም ብምትሕባር ኣብ ልዕሊ ኢራን ወገን ምክያድ ነይሩ ኣይተዓወተን ንኢራናውያን ታሪኾምን ሃይማኖታዊ ድሕረ ባይቶምን ንምጥፋእ ነይሩ ኣይተዓወተን ኣብ መወዳእታት ኣብ ልዕሊ ኢራን ዝተሓሰበ መብዛሕትኡ ኣይተዓወተን ሰበስልጣን ኣሜሪካ ኣብ ኩሉ ግንባራት ኩሉ ዓይነት ኣጽዋር ተጠቒሞም ንኢራን ከንበርክኹ ፈጺሞም ኣይከኣሉን ዝተዓወተ እንኮ ነገር እንታለወት ካብ ነፋሪት ውግእ ወቂዑ ኣብ ትሕቲ እምባ ዘሎ በዓቲ ንኽልተ መዓልታት ብፍርሒ ተሓቢኡ ዘምለጠ ሓደ ፓይለት ጥራሕ እዮም ኣብ ዘረባ መዓልታት ንኣሜሪካ ዘፈንጥዝ ዘሎ ጅግነት እዚ ተባሂሉሎ ንኢራን ምዕናው ተሪፉስ እቲ ካብ ምምራኽ ዝተረፈ ፓይለት ከፈንጥዞም ጀሚሩሎ ንኢራን ምንብርካኽ ተረሲዑ ንኽልተ መዓልታት ዝተረስዐ ፓይለት ምርካብ ክሐጉሶም ጀሚሮም ብሓቂ ስትራቴጂ ውግእ ይቕየር እዩ ትልሚ ወራሪ ግምጠል እዩ ናይ ምግባር ዓቕሚ ይፈራኸሽ እዩ እቲ ዝተሓሰበ ይብረዝ እዩ እቲ ብቐሊሉ ዝተወረየሉ እናኸበደ ይመጽእ ብሓቂ ድማ ንጥንካረ ኢራን መላእ ዓለም ተረዲዋ እዩ ዓቕማን ጽልዋን ፈሊጥዎ እዩ ዩኒቨርሲቲ ክትገብሮ ትኽእል ኩሉ ተገንዚቡ እዩ ንኢራን ምስዓር ታሪፉስ ኣብ በዓቲ ኣኽራን ኢራን ተሓቢኡ ዘምለጠ ሓደ ፓይለት በዚ መጠን ዘፈንጠዞም ምኽንያት መቼም ንጹር እዩ ዝብል ርእይቶ እውን ተንጸባሪቑሎ بخالي زينا بزعباتنا بالدساغ زمرح جنرال تادس ورد توساخ مبري توهيبهم اتمبري بزي وقعوي وهاو قالوا ابيلو توهيب زلوم بريزيدنت غزاو محدار تግራይ ليتنال جنرال تادس ورد هاو قداي سلطان بريزيدنتنا تግራይ ديونم مخخر سنبت 27 مጋቢት 2018 ዓ.ም ናብ ከተማ አዲስ አበባ ከም ዛተው ተሓቢሮም ምስቲ ፕሬዝዳንት ቅርበት ዘሎ ዘወጋው ሃብ ቃል ይዝበሃል ዳዊት ከበደ ከም ዝሓበሮ ጀነራል ታደሰ አብዋን ዑደቱ ምስ ቀዳማይ ሚኒስትር ኢትዮጵያ አብይ አህመድን ካልኦት ላዕሎት ስልጣን ፌደራል ተራኺቡ ሃብ ጉዳይ ስልጣን ፕሬዝዳንትነት ትግራይ ክዘራረቡ ምዃኖም አመልኪቶም ካብ 30 መጋቢት 2017 ዓ.ም ጀሚሩ ናስታት ሓደ ዓመት ዕድመ ስልጣን ዘሎ ሌተናል ጀነራል ታደሰ ድሕሪ 3 መዓልቲ ስልጣን ብዕል ክዛዘም እዮም ድሕሪ 30 መዓልታት እንተወሳኺ 6 ኣዋርሕ ኣብ ተማሳል ቦታ ከቕጽል ዶ ወይስ ብኻልእ ሰብ ክቕየር ክሳብ ሕዚ ወግዓ መግለጽ ዘይተዋሃበ ኮይኑ ከቕጽል ምዃኑ ግን ናይ ውሽጢ ምንጭታት ክሕብሩ ጸኒሖም እዮም እቶም ፈለጥ ውሽጢ ወሲኾም ቀዳማይ ሚኒስትር ታገር አብይ አህመድ ጀነራል ታደሰ ፕሬዝዳንት ትግራይ ኮይኑ ተቐጽሉ ኣድላይ ሰብ ምዃኑ ስለዝግንዘብ ኣብ ስልጣን ከጽንሖ ምዃኑ ይገልጾም ኣብዚ ጉዳይ ተዳሪኹ ዶክተር ሙዑዝ ግዳይ ምስ ሪፖርተር ዝገበረ ቃል ምሕተት ውሳነ ሓሳብ ልዒሉሎም ሚትሚታዊ ርግጸኛ ኮይኑ ዝዛረቦ ፌደራል መንግስቲ ሓደ ኣብ ትግራይ ቅቡልነት ዘይብሉ ሰብ ናብ መራሒ መዲቡ ዳግም መራሒ ትግራይ ከመቓቕሎም ኢሉሎም ንወዲ ወረደ ቀጽሊሉ ናብ ከቢድ ጎነጽ ናይ መታው ዕድሉ ሰፊሖም ኣጠቓላሊ ትንተኑ ውዕል ፕሪቶሪያ ምፍጻም ኮነ ተባሂሉ ዝዕንቅፉ ሓይልታት ትግራይ ምስ ኮሚሽን ምክክር ተኣሲሩ መረጻ ኣብ ትግራይ ናይ ምክያድ ትልም ፌደራል መንግስትን ሳዕቤኖን ትግራይ ድሕሪ ምዝዛም ስልጣን ወዲ ወረደ እንታይ ትኾን ወዘተ ኣብ ዝብል ዝሃቦ ሰፊ ሓሳብ ኣቕሪቡሎም ካብ ናይ ዶክተር ሙዑዝ ግዳይ ቃል ምሕተት ሰራዊት ትግራይ ናብ ኤርትራን ናብ ፋኖን ተመቓቒሉ ዝብል ምስ ኤርትራ ዝግበር ርክብ ዓርሲ ቅትለት ዝብል ክብል እውን ዝተጠቐሰ ኮይኑ ኣብቲ መፍትሒ ኢሉ ዝቐመጦ ድማ ዘተመይጥን ምዃኑ ኣቐሚጡሎም ንመላእ ካቢነ ትግራይ ንመላእ ህወሓት ንመላእ ሰራዊት ትግራይ ሲኦል ዝኾነት ባጀቶም ባንኮም እንትዕፁ ኢትዮጵያ ንወዲ ወረደ ውሕስ ኮይና አዲስ አበባ ትቕበል ኢትዮጵያ ሕዚ እውን ኣብ ልዕሊ ወዲ ወረደ ዝነበረና ጥርጣሬ
ኣብ ልዕሊ ውልቀ መሪሕነት እቲ ግዜያዊ ምሕዳር ዝነበረና ጥርጣሬ እንተስ ግዜያዊ ምሕዳር ነናውሕ እንተስ ስግግር ዶ በዓል ሓደራ መንግስቲ ዶ ንግበር ዝብሉ ገለገሊኦም ማዕርግን ታርጋን ሕወሓት ተሸኪሞም ገለገሊኦም ካብቲ ግዜያዊ ምሕዳር ኣማኻሪ ተባሂሎም ተለጢፎም ዝገብርዎ ዘለዉ ሽርሒ መቐፀልታ እዩ ህዝቢ ትግራይ እዚ ኣይኮነን ዝፅበ ድሕሪ ህይዚ ኣብ ልዕሊ ሕወሓት ኤክስኪዩዝ ንብሎ ይህልወና ኣብ ልዕሊ ሰራዊት ትግራይ ኤክስኪዩዝ ንብሎ ይህልወና ኣብዚ ዝስራሕ ስሕተት ተልዩ ቶታል ጥፋኣት ስለ ዝኾነ ድሕሪ ህይዚ ግጥምና ምስዞም ሰባት ይኣድም ይኸውን ማለት ናይ መጨረሻ እዩ ዝኸውን ባይቶ ወይ ደግ ስታይል أنا نقولك يا قلبي حزين أنا نقولك تتصفنا في سراويتيو كارسنا قصليو نقدر راح كلير خلال النمبر نمن كم نقالسو أنصار من كم نلعب يفوت يوم أتمنى يفوت يوم من حمس هذا اللون قانون فتنا تقرأي كل تمن قصهم زلوا نعمل بيت فتح حوحات ميكيل أنا من دي زوج كل حوحات وكيلهم دي 100% فريس بريتورا زلنا كلا وهو قال دينا حوحات بس فت يلا بريتورا زبال فريس يلنا دي أجي جزء من محداركو أفتح حنت عنكز ناي بريتورا سلام سمعكو حنت سب أرتيكل ياكو أو عنكز حسرت زلا أكو يا خمسة DDR حنت يشتغل زي خم كلنا ناي تريترا إنتجريتي زن ناي وسع حيل خوصية نا كافسرات كتير أوس أزخون حيلتات خوصية ناي محل حيلتات جلزات يلو كبتر تزول ناي بريتورا حنت كو ناي بريتورا سلام سمعكو إذا جزء من محدار فتبي فدرال منقسن حاورهم جزء من محدار انتريم ادمنستريشن تاشو تبل او عنقص 10 تركب يشتيا كم حبي ነገር ወዝራ አይኮነን بمولو هادش دشي الفريش وبزلو لساعات بزي عطق بعفار بزي عطق بتكززب بزي امحارا يوسنيه معراب تግራይ هو كوميديا بزلو لساعات مزي خازون بريتورا نابلنا ወይ ዓቕመ ይብልና በቃ ሰውና ሆምና ናኽንሽውዶ ናበልና ዓቕመ ይብልና ናበልና ክንሽውዶ ተዘይክኢልና ፕሪቶሪያ ዝበሃል ረስዒ እየ ኣይፈልጠኩም ኣይጢቆኩም ኢልና ይሰባይ ንሕወሓት ቤት ፅሕፈት ፈሪሱ እዩ ሚት ብሚት ፈሪሱ እዩ ዘለና ቤት ፅሕፈት ሕወሓት ኮይ ሚካኤል እንዲኹም ዘለና ከተማይ መሲ ሕዚ ክልተ መዓልቲ ሰለስተ መዓልቲ ዝፀንሖ ሰዓት ኣነ ሰማዕኽዎ ክነግረኩም ተመልከቲ ተዛሪብና ሓለፍና ፅቡቕ እዩ ብኢትዮጵያ ቴሌቭዥን ከዝርብ እዩ ናይ ትግራይ ግዜያዊ ምምሕዳር ፕረዚደንት ታደሰ ወረደ 6 ወርሓ እናዊ ሕሊ ዝብል ብኢትዮጵያ ቴሌቭዥን ኣብ ሰሙን እዚ ክዘረብ እዩ ብልፅግና ዝነገርና እዩ ትማልዮም ነጊሮምና ብልፅግና ወዲ ወረደ እየመጣ ወደ ኣዲስ ኣበባ ኢሎም እዮም ነጊሮም እዮም ኣዲስ ኣበባ كناو حيل كان تناو حيل له يلو على تقرأ كرحنت فاتر بقى أنا ما تناو حيل له يو كميل خورد بزول ودورة دول أو بقى سرحي إذا أم باي منور ساخبل من تان كده اللي ما بتقرأ توصل حاجة سو من ولا بس كان كرايسيس دخان قوس دخان يفتر يلو كزاربي سمع خوي على زارب له حسب غير خير أو صوبلزي زينا أنا بتبقى تلفزيون حنت ورا أسريلو زينا تناو حيل له عبزول زينا خسر حمقان سمعنا لنا سمعنا يلا زارب زرنا وزي حسب تغير تقام يولن حسب تغير تقام يولن ኣብ ከተማ ሸራሮ ሓድሽ ታሪክ ክምዝገቡ ኢሎም እዚ ልቢ ፖለቲከኛታት ዘይኮነስ ልቢ ህዝብታት ዝምንዮ ይግበር ዘበለ ዕልልታን ፌስታን ንፈልማዋን ብመንግስቲ ብቐጥታ ፈነው ተቃሊሑሎ ብምክንያት ዓመታዊ ክብሪ በዓል መድኃኔዓለም ኤርትራውያን ስታድየም ከተማ ሸራሮ ክሳብ ዓቕላ ዝፀባ መሊኦም ዋውዒሎም ኣለዉ ህዝብን ህዝቢ ርክብ ኤርትራውያንን ተጋሩን ኣብ ከተማ ሸራሮ ብኸምዚ ተሳሊጡ ውዒሉ ኣሎ መንግስታዊ ማዕኸን ዜና ቴሌቭዥን ትግራይ ድማ ንፈለማ ግዜ ብቐጥታ ብዛሃቦ ፈነው ኦንላይን ርክብ ህዝብን ህዝቢ ኣብ ሸራሮ ከም ዝተኻየደ ብምብሳር ልዕሊ 700 ቁፅሪ ዘለዎም ኤርትራውያን በዓል ሆሳና መድኃኔዓለም ኣብ ከተማ ሸራሮ ተረኺቦም ብሓባር ኣኽቢሮም ኢሉ ኣሎ ተጸብጻብ ወሲኹ ተጋሩ ኣሕዋቶም ክጥይቁ ብሰንኪ ምዝባል ካብ ማሞቕ መረበቶም ንዝተመዛበሉ ክሕግዙ ሎም ኣብ ከተማ ሸራሮ ምውዓሎም ከም ዝሐጎሶም ድማ እዞም ኤርትራውያንን ነበርትን ከተማ ሸራሮ ገሊፆም እቶም ኤርትራውያን ካብ ምዕራብን ሰሜን ምዕራብን ተመዛቢሎም ኣብ ሸራሮ ንዝርከቡ ተመዛበልቲ ንምሕጋዝ ዝውዕል እኽሊ ሒዞም ከም ዝመፁ ኣብቲ ኣብ ስታድየም ሸራሮ ደሚቑ ዝዋዕለ ሕውነት ክልቲኡ ህዝቢ ዘንፀባርቕ መድረኽ ገሊፆም ዝበለ ኮይና ብምትሕባር ኣቦታት ሃይማኖትን ዓበይቲ ዓድን ክልቲኡ ህዝቢ ዝተዳለወ እዚ ተስፋ ሕውነትን ምትሕጋዝን ዝፈጠረ መድረኽ ኣብቲ ናይ ሎም ፕሮግራም ሓበራዊ ሃይማኖታዊ ፕሮግራማትን ምጥያቕን ነዊሕ እዋን ከይተረኸቡ ዝፀንሑ ቤተሰብን ዘመድ ኣዝማድን እናተሳለጡ ውዒሎም እቲ ሎሚ ኣብ ሸራሮ ዝተረኣየ መድረኽ ርክብ እዞም ኣሕዋት ህዝብታት ናብ ታሪኻዊ ቦትኡ ይምልስ ምህላው መርኣያ እዩ ተባሂሉ ኣሎ እቲ ፕሮግራም ፅባሕ መጋቢት 28 2018 ዓ.ም ድማ ብካልኦት መድባት ከም ዝቕፅል ኣብቲ መድረኽ ተገሊጹ ክብል ሽፋን ሂብዎ ዘሎ እዚ ሓበሬታ ብካልኦት ማዕኸናት ዜና እውን ሽፋን ተዋሂቡሉ ኣሎ ህዝራይ ዝደልዮ ዜና ናይ ሎም ዓንቲ ናፍታሽ ቅድሚ ኸያድና ስዊና ብፎቶታት ነብል ካብ ኤርትራ ዝመፀ 400 ኩንታል ዝበልዎ 400 ኩንታል ጌጋት ኮይነ ኣርምኒ ካብ ሸራሮ ዝለኣኹልና እዩ ኩስሚ መድኃኔዓለም ኩስሚ ዘይፈልጥ መቸም ትግራይ ኤርትራውን የለን ኢለ ኣምን ብፍላይ ናይ ኦርቶዶክሳውያን ገለታት ኮስምስ ፍሉጥ እዩ መድኃኔዓለም ጌርግስ ናኸድካ በብኸባቢኡ ተኣዩ ቤተክርስትያን ኮይኑ ይበሃል ዓመታዊ ዝኽበር ራእዩ ማለት እዩ
ሎሚ ዝነበረ ኣብ ሸራሮ መድሃኒ ዓለም ካብቲ ቀደም ጀሚሩ ካብ ቀደም ቅድሚ ትውግኣት እውን ጀሚሩ ቀደም ህዝቢ ተሓዋዊሱ ዘኽብሮ ዝነበረ መድሃኒ ዓለም ዝረአ ዘሎ ቤተክርስትያን እዩ ኢሎምና ካብ ኤርትራ ካብ ትግራይ ዝመፁ ካብቲ እዞም ኩለን ኣውቶቡሳት መፅያ ሪኢኹም ሶሻል ሚድያታት ሪኢኹም ኣለኹ ከቢድ ዝበሃል ካብ ጣዕሚ ፍሉይ ዝኾነ ስምዒት እዩ ነይርዎ እቲ ህዝቢ ኢሎምና ቪድዮታት እውን ኣሎ ዝኾነ ቪድዮታት ኣሎ ተሪኢኹም እውን ዝኮንኩም ትሪእዎ ኣለኹም ሚድያ እዚ ዓብዪ ኣከባብርኡ ነይሩ ንሽጢ ሕፅር ሕፅር ዘሎ መልእኽቲ ንስማዕ እሞ እቲ ህዝቢ እንታይ ይደሊ ኣሎ ናብዚ ክንከድ ኢና ታሪካዊት ቪድዮ ኣለትና ተመልከት ትኸውን ዝኸበርኩም ህዝቢ ትግራይ እንኳዕ ናብዚ ናይ ሰላምን ሓድነትን ዘብፅሓና እግዚኣብሔር ኣምላኽ መድሃኒና ዓለም እንኳዕ ኣብፅሓና ክብል ይፈቱ ሞራል ዝኸበርኩም ኣቦታት ትግራይ ዝኸበርክንን ኣዴታት ትግራይ ብሓቂ እዚ ዝግለጽ ዘሎ መግለጽታትን ሓሳባትን ኣብዚ ዘብቃሓና ጎይታና መድሃኒና እግዚአብሔር ኣምላኽ ልዑል ምስጉን ይብፅሓዮ አሜን ሰላም እንተልዩ ኩሉ ኣሎ ሰላም እንተልዩ ኩሉ ኣሎ ብትሕጋዝ ኣሎ ብትሕላይ ኣሎ ብድጋፍ ኣሎ ንሕና ሓደ ኣካል ሓደ ኣምሳል ወሊድና ተዋሊድና ምቃል መሰንገለ ኢና እሞ ዝኾነ ይኹን እዚ ዝግበር ዘሎ ናይ ሰላም ሃዋህው ብሓቂ ደገፍቲ ኮይና ንመንግስታትና እውን ንኽልቲኦም ኣብ ክሊ ዝግበር ኩነታት ናይ ሰላም መንገዲ ሓበርቲ ክንከውን ይላቦ ኣስራታዋት ያኔላ ካሊእ እውን ኣለትና ንእሽተይ ክንሕፅር ሕፅር ዘለት እንኳዕ ጽምዶ ኣቃዕና አሜን እንኳዕ ጽምዶ ከምዚ ጌርና ህዝቢ ንህዝቢ ተሓዋዊስና ከምዚ ጌርና ኣቃዕና አሜን አሜን ሕጂ ኣብ ምዕራቢና 6 ዓመትና እንዲና ጌርና 6 ዓመትና ክንገብር ከለና እዚኦም ጽምዶ ብጣዕሚ በቃ ይሕጉሰናን የብለናን እዩ ምክንያቱ ክንምለስ 6 ዓመት ኢና ጌርና ንኽንምለስ ዝብል ስለ ዘለና ንምለስ ከዓ ትግርኛ ተዛረቲ ጠቕላላ ኩልና እንተሓቢርና ዘይንብሎ ነገር የለን ክነብሎ ኢና ክነፀላእ ኢና መኸተ በቃ ክንምክት ኢና የቐኒየለን ያኔላ እዚኣ ህዝቢ ትግራይ እዚኣ ጎደፋ ይኹን ሻዕም ትዛረቦ ናይ ፅምዶ ናይ ህዝቢ ንህዝቢ ርክብ ካብ ጫፍ ናብ ጫፍ ፍሉይ ስምዒት ዝፈጥር ሓሊፉ ብዙሕ ዳርጋ ዓመት ገይሩ ናይ ፅምዶ ነገር ሓሊፉ ዓመትን ገላን ሓሊፉ ኣሎ ህዝቢ ትግራይ ዝፅበያ ፅምዶ ነገር ኣላ ህዝቢ ትግራይ ብግልፂ መፅኡ ማለት ከይዱስ ማቹ መስገረ ኩሉ ናይ መወዳእቱ ህልውና ድሕንነትካ ፖለቲካዊ ይኹን ወታደራዊ ርክብ እውን ክህልወካ እዩ ኣብ 95 ብፈረንጂ ብዙሕ ሰብ ይፈልጦን እዚ ገብረ ኣስራት ዝዛረቦ ሓደ ዘረባ ነይሩ መለሲ ንኣና ዘይፍቀደስ ንሓንሽ ውግእ ኤርትራ ኣብ ሓንሽ ክትዋጋእ ተላ ምስ የመን ሓጊዙ ናይ ኢትዮጵያ ሰራዊት ሓጊዙ ኢልዎ እዚ ብኸመይ ኢኻ ከምኡ ኢልካ ክዛረብ ናይ ክልል ፕረዚደንት እዩ እዚ ናይ ትግራይ ፕረዚደንት ናይ ክልል ፕረዚደንት ኣብ ናይ ፌደራል ጉዳያት ፌደራል መንግስቲ እዩ ዝውስኖ ፌደራል መንግስቲ መራሒ ዝነበረ መለሲ ሽዑ ምስ ሓንሽ ክዋግኡ እንተለዉ ሽዑ ድማ ሓቂ እዩ ካብ ዓሰብ እንዳተረዓላ ናይ ኢትዮጵያ ኣየር ሃይል ካብ ዓሰብ ሓገዝ ዘባ ነይረን ፍሉጥ እዩ ንምንታይ እዩ እንተልካዮ ብ95 ብፈረንጂ ተሰማዕምዕዎ በዓል 25 ነጥቢ 25 ቻፕተር ዘለዎ ዓንቀጽ ዘለዎ ኣብቲ ዛሽሙ ስምምዕ ገይሮም እዮም መንግስቲ ኢትዮጵያ መንግስቲ ኤርትራ ሓበራዊ ናይ ምስምዕማዕ ካብ በረኻ ምስ መፁ ናይ መጀመርያ ዝገበርዎ ስምምዕ ኣብ ኣስመራ ሰላም ቻው ሆቴል ዝበሃል ቻው ብዓረብኛ ሰላም ማለት ስለ ዝኾነ ቻው ሆቴል ዝበሃል ኣብ ኣስመራ ቀዳማይ ሚኒስትር ታምራ ላይነ እዩ ነይሩ ሽዑ ናይ ኢትዮጵያ ቀዳማይ ሚኒስትር ታምራ ላይነ ከይዱ ዝፈረሞ ምስ መንግስቲ ኤርትራ ዝተፈራረሞ 25 ዓንቀጽ ዘለዎ ሓበራዊ ስምምዕ ምስ ኢትዮጵያ ብኢኮኖሚ ብፖለቲካ ብወታደራዊ ስምምዕ ቁፅሪ ሓደ ኣጀንዳ ኣብታ ኣርቲክል 1 ዘላ ወታደራዊ ስምምዕ ሓበራዊ ጸላእቲ ሓቢርና ክንምክቶ እያ ትብል ዓንቀጽ ሓደ
قور أسرات فتاة إزياء تنقى بيدس فتاة بايزو إزياء تامرات ناينة كو بيهوت اللو حزي أسمرا تشاو هوتيل أب سلام هوتيل تشاو هوتيل زبان أو خيل زفارم ويو ليس حمشن بفرنج دحار زيتوال أبلا شمو وعلم فوت أبلا شمو ندحيت كنكراي ندلز زدوليو جن هزراي أفتراي قدم هزراي نزوي أتران بدوكو غيرو زغورو صمدو بزي خن زخاورم متحققاس كلتيوم هزبتات كساب موداتا قالسي قالسينوم لكع كمتناي سحل مسنيتام نتوم بخبيت برد كحجزو صنحونه حزباو جنبار تغادل ترماو أديس أبابا مسنيتا تغيرو سكر مدرخات ولا يسحل سكر مدرخات ولا يدور ثواب سكر مدرخات ولا يسميناوي نور أصحاب سكر مدرخات ولا يوجد عليه سكر مدرخات هو البحار نودو إلى بحار نسكن بحار نحبسينا إذا مرت لقانا يكلتي إذا حقا سطرا يكون يتحدث دمونا بحال يدفع بحار يفسسي رئيسونا بحال يدفع بحار يقبلين هاي تطلو سبحان الله قد أصول سيتي إذن هيدا عويدو بانديرو أبس مريم بالبلد إيه ألك عويدو بانديرو أبدي سوايم بالبلد إنا والله نزي نعوض مدرخ بحوار نوع لزلنا እዚ ግዜ እዚ እዩ እዚ ግዜ እዚ ዝደሊ ናይ ንኸይድና حيوان ساعة سبيل يكون كل سبيل بقى نازي زي مكسل زي فوتون يكون قبل بكشنا غالي هنا نزلنا لهم مشل هنا معنا تزحالة بيه ودينا كلنا نوي بعزوهم كايز هنا أنا نحل من بك عاوزنا لهم مشل كم زحانة زبرهان كنا مسينا هنا حسناً زمترنا عين بلد وين كلنا هي وداوينا بسلنا لو مشت نزع ما لازم نسمعها زرينا وعنا نتعلق بالفطر ህዝቢ ትግራይ ዝደልዮ ዘሎ ስዊድካ ያው ህዝቢ ተራኺብ መወዳእቱ ድሕንነቱ ክሕልወሉ ዝኽእል ይዘሊ ከመይ ጌርና ኢና ናብዚ ድፍር ኢሎም ክዛረቡ ኣብ ዝብል ድማ ያው ፕሪቶሪያ እንዲኦም ዝብሉ ነይሮም بريتيرا اللي نينا مجمريو ورفاي أنا إنسان وقدام جمنا نقدر نامينا إنه يجن حزب دليل لولو نسويو ما زينا نبغي خلبك ما زينا بقلسي حزبي ون كونفيدنسو تي عرسة أمانة وحاف قبل زلوا ون مالت عينا قرنا زينا قرنا واحد زينا قرنا نقص زينا قرنا تديف زينا قرنا أمتى خلنا زلوا أو يوتيوب كأخو من زلوا أو ساتلايت كأخو سمعكم زلنا أكتيفيستات كأخو من زلوا هم بركويل النازل ህዝቢ ስለ ዘሎ ውዕሊ ሓዲሮት ነቲ ህዝቢ ዝጠቅም እንዲሁ ሓበሬታ ከዓ ብኣግባቡ ብዝተፈላለየ መንገዲ ከይተብፅሑ ዝተፈላለዩ ፈተናታት ይህልዎም ይኸውን ምስቲ ናይ ሎሚ ናይ ሸራሮ ፅምለት ተሓይስካሲ ዝብሰብለና ነገር ጉዳይ ፅምዶ ኣበይ ኣለና ኣበይ ክበፅሕ ኣለዎ ኣብ ዝብል እውን ብጣዕሚ ደስ ዝብል መዓልቲ እዩ ስታሊን ሓወይ ክንደይ ትሒዞምዎ ዝመፁ ንእሽተይ ኣይኮነን ግን كندي زاكل حزام مصيوم يكون استاذ كعالم حزام اطقم استغنا يمردو بيه انا دستلني حزام ممصون طرح انت يكونست حزام وزمصو لبام مخاني موناتو استغراي مدنغارن كاو بريتوريا وصيو ناوتارا توتان مؤتاون ገላ አባ ገዳታትን ዓበይቲ ሽማግለታትን ገይሩውን ንትግራይ ናይ ፖለቲካ መተዓሻሸውን ናይ ዲፕሎማሲ ከስውን ኣብይ ሓመድ ውዕሉ ወይ ኩሉ ርዳእታ ጥዒ ማለት ይኮን
ስለዚህ ብዘጋጣም እዚ ናብ ዝብርክዝ ይወፅሑ ቅድሚ ተወሰነ ዓመታት ካብ 2 ዓመት ዘይበልፅ ብታንክን መድፍዕን ዝተኸፍቱ ነበረ ህዝቢ ነዚ ከምኡ ዝበለ ኩናትን ምጥፍፋእን ብሰላምን ውሕውነትን ምሳዓር እዩ ዓብዪ ዓወት ንምንታይ እዮም ተሓጒሶም ኣነ ደስ ዝብለኒ ንምንታይ ተሓጒሶም ንውስድ ንምንታይ ከምዚ ኢሎም ኣነ ካብዚ ከምኡ ስለ ዝፀብሐ ኩሉ ግዜ ንብሎ ኢና ፖለቲካዊ ምሕደራ ንፖለቲካዊ ዕላማ ተባሂሉ ዝቕመጥ ናይ ጂኦግራፊ ክለላ ዳ እምበር ናይ ማሕበራዊ መስተጋብር ወይ ከዓ ናይ ህዝብታት ምትእስሳር ፓስፖርት ክፍለይ ክእል መታወቂ ክፍለይ ክእል ብሩዋን ብሽንጥሮን ብጎቦን ብቆምን ብቆፅልን ክፈልዮ ይኽእል ዝኸውን እምበር ኣብ ክልቲኡ ዘሎ ክልተ ኣሕዋት እዮም እቶም ናብዚ መፂኦም ዘለዉ ወይ ውላዶም ወይ ሓዎም ወይ ሓፍቶም እዮም ኣልሾም እቶም ኣብዚ ዝፀንሑ እውን ካብቶም ዝመፁ ሓወይሊ ሓፍተይ ይረክብ ይኸውን እዮም ኢሎም ክልተ በቃ ተፈተወ ተፀልዐ ኣብ ሓደ ከባቢ ዝነብር ህዝቢ ብታሪክ ኣጋጣሚ እውን ተዋለደ ተዋሰበ ህዝቢ እዩ ምክንያቱ መረብ ንማዕዶ መረብ ናብዚ እንተወልካዮ ንምሕደራ ክጥዕመካ ብታሪክ ኣጋጣሚ ናብኡ መቂልካዮ እምበር ክልቲኦም ህፃውንቲ ቆልዑ ዝሓደ ሩባ እዮም ዝውዕሉ እንስስኦም ብሓደ ዝውዕሉ ንባዕሎም ብሓደ እዮም ዝውዕሉ ምንፍፋቕ እዩ እቲ ካልኣይ ግን ከምኡ ዝበለ ተኸለይልካ ናብ ልባዊ ዝኾነ ምቅራብ ዝገበሮ በቃ ፅልእን ባእስን ኩናትን ሰልችዎ እዩ በቃ ሰላም ናፊቕዎ እዩ ሰብ ልዕሊ ኩሉ ከዓ ሓበራዊ ዝኾነ ናይ ጥፍኣት ሓደጋ ንፀላልይዎ ኣሎ ተዝፋሕፋሓይ ጨካን ኣረመኔ ዝኾነ ህገወጥ ክፋነ ኣኻ እንተየንበርከኹ ወንበረይ ይፀንዕን ዝብል ሓይሊ መፅዎ ኣሎ ተወሳኺ መስዋዕት ክከፍል ንሱ ንሳብ ክጠፋፍኣ እንተይኮነስ ሓቢሩ ክምክት ሓቢሩ ውሕድ ክገብር ህላው እዩ ዝደሊ ማለት እዩ ሓበሬታ ከም ሓበሬታ ኣብዚ ናይ ፅምዶ ጉዳይ ክበሃል ተሎ ሚድያ እውን ሓላእታሽም ሓላፍነትና እውን ክንዋፃእ ምንታን ማለት እሳቶም ክደፍርዎ ዘይኽእሉ ተደፈርና ፀገም የብሉን ሸቐጣ ሸቐጥ ከእትዉ ዝኽእሉ ብባፅዕ ከእትዉ ዝኽእሉ ፍቃደኛ ከም ዝኾነ መንግስቲ ኤርትራ ፍቃደኛ ከም ዝኾነ ይፈልጥዮም ወዲ ወረደ ዘይቀረ ይፈልጥ እዩ ወዲ ወረደ እዚ ይፈልጥ እዩ ክበሃል ማለት ትግራይ ዘሎ መሪሕነት ይፈልጥ እዩ ኤኒታይም ተጠቐምሉ ከም ተባሃሉ ይፈልጥ እዮም ግን ካብ ኣዲስ ኣበባ ዘሎ በዓል ሃፍቲ ትግራዋይ ኣዲስ ኣበባ ሃፍቲ ብጅቡቲ እውን ሃፍቲ ዝነግድ ኣዲስ ኣበባ ሃፍቲ ዘንቀሳቐስ ኣብ ትሕቲ ኣብዪ ኣሕመድ ኣብ ትሕቲ ብልፅግና ዘሎ ትግራዋይ ብባፅዕ ከይድካ ሸቐጣ ሸቐጥ እቱ ንገድ ኢልካዮ ንግዲ ናብ ትግራይ እምፅእ ኢልካዮ ከእቶ ይኽእል ሸቐጣ ሸቐጥ ሓደ እዩ ስለዚ ይኸብዶም እዩ ምርግፀኝነት ኣብ ትግራይ ዘሎ መሪሕነት እውን ብዛዕባ እዚ ክሓስብ ፕሮኣክቲቭሊ ትግራይ ትዕፆላ ክባሃል ከለካ ትግራይ ቤት ኣለና ኢልኩም ኣብ ደገ ዘለዉ ሰብ ሃፍቲ ኣፕሮች ገርዎም ኣብ ደገ ዘለዉ ምንም ዓይነት ምስ ብልፅግና ርክብ ዘይብሎም ብቐጥታ እቲ ሪኳይርመንት ዘማልኡ ሰባት ፍቃደኛ ዝኾኑ ዓቕሚ ዘለዎም ብቕልጡፍ እዚ በዚ ክፍቲ ኢና ዘለና ሕጉዝ ተኣቱ ፓርቲስፔት ክገብሩ ትደልዩ እንትኮንኩም ኣብ በዚ ክሳተፉ ትደልዩ እንትኮንኩም ኢልኩም ኣብ ደገ ዘለኹም ሰባት ኣፕሮች ገበርዎም ሕዚ እውን ከም ሓሳብ ኢና ነቐርብ ዘለና ትእዛዝ ይኮነ ነገር ሓሳብ ኢና ዘሎ ኣማራፂ እዩ ኣዲስ ኣበባ ኮይኑ በዓል ሃፍቲ ንዓ እዚ ጌርካ እቶ ሓግዘና ብተለይካ በዚ ትልካ ናብ ትግራይ ትኽእል ኢኻ ኢልኩም እሺ ክለኩም ኣይክእል ኣብ መንጋጋ ዝብኢ ዘሎ ኣብ መንጋጋ ኣንበሳ እዩ ዘሎ ስለዚ ዘለዎ ኦፖርቹኒቲ ናብ ፕላን ቢ ጌርኩም ኣብ ደገ ዘሎ ኣፕሮች ገርዎም ዓቕሚ ዘለዎም ድሌ ዘለዎም ኣነ ሰባት ይፈልጥ እየ ድሌ ዘለዎም ከመይ እዩ ከመይ ገና ክሰድ ንኽእል ሰብኣዊ ሓገዝ ክንሰድ ንኽእል ኮንቴነራት ኣሎ ናይ ሓገዝ ዝኣከብና ናይ ሰብኣዊ ሓገዛት ከመይ ገና ክሰዱ ንኽእል ኢሎም ኣፕሮች ገቡና ሰባት ኣለዉ ንኣቶም እርከብዎም እቲ ናይ ደገ ዝኒኦ ብቕልጡፍ እዚ ማለት ግዜ ዝህብ እውን ኣይኮነን ምስ እንታይ እዩ ድሕሪ ሸለፈታ እንታይ ተሪፍዋ እዩ ዝበሃል እንታይ ተረፋ እዩ ዝበሃል ሓቂዶ ድሕሪ ሸለፋ እንታይ ተረፋ እዩ ዝበሃል ኣሎ እንታይ ተሪፍዋ ኣሎ ትግራይ ኣብ ሰዓት እዚ ብልፅግና ከምዘይ ከይብለና ኣብይ ከምዘይ ከይብለና ፕሪቶርያ ከይፈርስ እንዳበልካ ትግራይ ህዝቢ ትግራይ ኣብ ምንታይ ኩነታት ከም ዘሎ ትሪእዎ ኣለኹም ኢኹም መሪሕነት እዩ ዘሎ ትግራይ ድፍር ኢሉ ደፋር ዝኾነ ብደንብ ገይሩ ሪስክ ወሰደ ሊደር ክኸውን ተሎ ሪስክ ቴከር እውን እዩ in the best interest of the people ኢሉ ዝሓሰቦ ክገብሮ ክኽእል ኣለዎ ምክንያቱ ኣብ ምንታይ ኩነታት ህዝቢ ተፈላለዩ ተፈጢሩ እኒኦ ንሪኦ ኣለና ኣይኖ ኣዲስ ኣበባ ባዕሉ ዝኣትዎ ፀገማት ኣለዎ ንሱ ንትግራይ ኣየግድሳን እዩ ንትግራይ ዘግድሳ ትግራይ ኣትያቱ ዘላ ፀገም ብኣውሩ እዩ
بأوري لذي عمل هنا تقرأ زلوا أو زي ديش تتسر تبو كالي كن كم حبرتها أبزي فيديو تهزوت له نعمل أربع سبعة أو أربع سبعة زلهم أو شررين زلهم سراوي إسقاطكم فيديو تزيو سفو إحنا يتمين درخون ميدا زلنا سبعة يتمين درخون أكتيفيست يرخو ميدا يرخو أكتيفيستون ورا تفاينول كمزية فاين على ورا إذا بلان حنت فيديو يركب حنت فوتو يركب سلازي نأهادهم ميستر نأهادهم فيديو بزي فقاد مرح كان تاخذ مرح سراويتكم أفلوتا زي هابلو بسبب كونكشن قلت أنا لكم سوشيال ميديا تبتفوا سواء من نحن كنا أخذت محلنا لكم أو بحكم إن أقاس أساسكم يستخيوا أفوقنا الناس صارت بعلهم بتقدم بارزلهم بعلهم توصلوا تواجد لكم مالتي نمنهم تقارن لكم صارت نمن مالت زي أكتيفيزم CDF أكتيفيست يفوقنا مستر حلاوي ناتو جزء يحلو زلوا خالتهم كله تجاوين أي CDF مستر حلو ولا يوم زل لمبر زوجت تعشموا غيركم قال أشرف كله قال بل كله ناولكم جوربو أنا كنت أفكر يوم منكم زوج أفريد ناينا كم جات بدأت منكم زوج نايلنا زول الناس واتلو بعقوا كرّوا مرحنا سراويت تقول بعقوا كوركت مجرب كسر مستقعلي زخوان لا سراويت مكسقات أي بشررنا خمسة كونه سهل أوزه كنت إنه وخلنا والكاب فيديو هات زجبر أي حقوس تقرأي خمس لزوج أخذ تقرأي حقوس نمتع يوصل الكام مجمرة حسب كتغل لك زي كم حدا مستخسر خال اللوجو إن أنا حاسب نغص على لوجون مالتي بزح نجارات خب سراويتكم ديسيبلين أيتوسو سراويت